ሰላም ደቂረይ ከመይ ኣለኹም ከመይ ቀኒኹም ኣብ ዘለናይ ሃገር ብፍቕርን ብሰላምን ብጥዕናን ክንህሉ ብዓልዓሊ ተስፋየ እምበኣር ሎማዓንቲ ሒዘልኩም መፅየ ዘለኹ ህንፃታት ናይ ከተማ ኣስመራና እንዳረኣና ብዛዕባ ናብ ኤርትራ ንኸደሉ ክንገብሮ ዘለና ንእሽተይ ቅድመይ ክልተ ዓመት በፂሐ ስለ ዝመፃኹ የዕሩኽተይ እንታይ ይግበር ክጭነቑ ወይ ክሓቱ ስለ ዝሪኦም ንእሽተይ ሓጋዚት ትኸውን እያ ኢለ ብርግፅካ ሓጋዚት ክትከውን እያ መጀመርታ ንኤርትራ ክንከይድ እንድሕር ሓሲብና ክንገብሮ ዝግባአና ናብ ኤምባሲ ኣብ ዘለናይ ሃገርና ናይ ኤምባሲታትና ደዊልና ከይድና ምስኦም ክንማየጥን ዘይማልኣናየ ነገራት ተሎ ናይ ጣዕሳ ክንመልእ ዘድልየና ኣብኡ ክንዛረቦምን ክንማኸርን ምስኦም ስለ ዘለና ናብ ኤምባሲታትና ክንከይድ ኣለና ምክንያቱ እቲ መንገድና ኣብኡ ምስ ከድካ ካብ ደዊልካ ድዩ ወይ እውን ፅፉፍ ዝኾነ መንገዲ ምእንታን ክኾነልና መጀመርታ ናብቲ ኤምባሲ ክንከይድ ከለና ደዊልና ቆፅራ ምስ ሓዝና ኣብኡ ከይድና ክንገብሮ ዘለና ፓስፖርትና ታሲራ ናይ ኤርትራ ሒዝና ንኸይድ ካብኡ ቀሊል እዩ እቲ ዘይመላእናዮ ናይ ጣዕሳ ክንመልኦ ኣለና ኣብኡ ክንገብሮ ዝግባአና ዝደለናዮ ድሓሰብናዮ እንድሕር ኣለኻ ምስቶም ካውንስል ይኹኑ ወይ እውን ምሳይ ኤምባሲ ሰራሕተኛ ዘለዉ ኣሕዋት ምስኦም ግልፂ ኮይና ክንዘራረብ ኣለና 200 ምኽፋል ድድልየቱ ኮይኑ ነዚ ክትከፍለሉ ኢኻ ኩሉ እያ በፂሕካ ስድራኻ ክትርኢ ጥራሕ እንድሕር ኮይኑ ዓድኻ በፂሕካ ስድራኻ ክትርኢ ተዘናጊዕካ ክትመፅእ ተኾንካ ግን እቲ 200 ንሽዑ እንድሕር ዘየድልየካ ኮይኑ ወይ እውን እኹል ገንዘብ እንድሕር ደይብልካ ኣይትሸገር ቀሊል ምክንያቱ ኣየገድዱኻን እዮም እስኻ ዝኾነ ነገራት ኣብኡ ክትገብር እንድሕር ሓሲብካ ግን ንኣብነት ውክልና ክትህብ ዝኾነ ነገር እውን ክትገዝእ ከም መሬት መሳሊ ከም ገዛ መሳሊ ወይ እውን ከም ካልእ ብሽምካ እንድሕር ሓሳባት ኣለካ ግን እቲ 200 የድልየካ እዩ ንኻልእ ግን ብዙሕ ኣድላይ ይኮነን ኣብዚ ጥዕመካ ዕዳኻ እዩ ክትከፍሎ ፅቡቕ እዩ ብሰንኩ ናቱ በዚሕኒ ወይ እውን ኣይተዳለኹሉን ኢልካ ግን መንገድኻ ምእንታንካ ይቋረፅ እዚ ቀሊል ነገር እዩ ኣብ ድመፅእ ግዜ ክትከፍሎ ትኽእል ኢኻ ክትከይድ ትኽእል ኢኻ ማለት እዩ ኣብኡ ምስ ከድካ ስእልታት ከድልየካ እዩ ስእሊ ሒዝካ ትኸይድ ፓስፖርትካ ሒዝካ ትኸይድ ታሲራ ናይ ኤርትራ ሒዝካ ትከይድካ ዝወሃበካ ወይ እውን ፎርምካ ኩሉ መላሊእኻ ምስኦም ኩሉ ምስ ወዳእኻ ከይድካ ኣየር ቲኬትካ ቆሪፅካ ንኤርትራ ትኸይድ ማለት እዩ ንኣብነት ብግብፂ ኣነ ከይደ ኣብ ግብፂ ምስ ከድኩ ካብዚ ዓዲ ናይ ብዙሕ ዕሩኽተይን ፈተውተይን ናተይን ንሰብ ዝተመላእኽዎ ገንዘብ ነይሩ ኣብዚ ዓዲ እውን ኣጋጣሚ ምሸት ስለ ዝወፃኹ ወላ ሓንቲ ፈታ ኣይፈተሹንን ብዙሕ ኣይተሸገርኩን ኣብ ግብፂ ንክዛወር ኢለ ናይ 24 ሰዓት ናይ 19 ሰዓት ትራንዚት ነርኒ ኣብኡ ምስቲ ዝነበረን ንብረትን ገንዘብን ግን ክወፅእ ኣይደለኹን ኣብቲኦም ኣብኡ ውዒለ ማለት እዩ እቲ ኤርፖርት ውዒለ ፅቡቕ ተዘናጊዕ ውዒለ ወላ ሓንቲ ይሓቱኻ እዮም ቶም ናይ ፅሬት ይኹኑ ናይ ገለ ግን ስኻ ክትፈርሓሎምን ወይ ክስታይ ክትደሃልሎምን የብልካን ብልዕሊኦም ክትከውን ኣለካ ወላ ሓንቲ ብዘይ ዝኾነ ፀገም ትወፅእ ትኽእል ኢኻ ኣብዚ ናይ ኢትዮጵያ ግን ሕጂ ንሪኦ ዘለና ከተመዝግቦን ዘለካ ነገራት ብዙሕ ኣሎ ምክንያቱ ብቲ ዓዲ ክወፅን ዝኣቱን ገንዘብ ንምቁፃር ዝገብርዎ ኣብቲ ዓዲ እንድሕር ኮንካ ናይ 1000 ብል ነባሪ ካብ ካልእ ሃገር ነባሪ ተኾንካ ግን ስጋዕ 3000 ይድብል ነዚ ኣረጋጊፅኩም ክትከዱ ኣለኩም ምክንያቱ ገንዘብኩም ንኸይጠፋኩም ኤርትራ ምስ ከድካ 2 መዓልቲ 3 መዓልቲ ምስ ዕረፍካ ናበይኻ ክትከይድ ኣለካ ናብ ኢሚግሬሽን ካብዚ ሒዝካያ ድወሰድካያ ነገር ተሎ ፅቡቕ ተድየ ኣለኻ ሽምካ ዲኻ ታሲራኻ ጥራሕ ሒዝካ እውን ምስቶም ኤምባሲ ተሰማሚዕኻ ዝበሉኻ ከይድካ ኢሚግሬሽን ኣብኡ ኩሉ ሽምካ ወይ ክስታይካ ምስ ሰላለጥካ ፅቡቕቲ ነገር ተያላ ን6 ዓመት ትኸውን ካርዲ ይህቡኻ እታ ካርዲ እቲኣ ኣነ ሕጂ ንኣብነት ዓሚ ከይደ ኣውፅያ ን6 ዓመት
ናብ ኢሚግሬሽን ኤግዚት ይኹን ኢንትሪ ከውቅዕ ወላ ሓንቲ ኣየድልየንኒ ትኺለ ካብ ገዛይ ንኤርፖርት ካብ ኤርፖርት ንገዛይ ካብ ገዛይ ከዓ ንኤርፖርት ጥራሕ ይድወፅእ ምክንያቱ እታ ወረቐት እዚኣ ንፅፉፍ ክኾነልና ግዜና ክንቁጥብ ብመንግስቲ ኤርትራ ዝተገበረት ብጣዕሚ ፅብቕቲ ኩሉ ሰብ እንደመስግና እዩ እቲኣ ምሰውፃኻ ስጋዕ 6 ዓመት ትሰርሕ ድሕሪ 6 ዓመት ኤክስፓየር ምስ ኮነት ከይድካ ከዓ ክትሕድስ ኣለካ ማለት እዩ እዚኣ ሕጂ ንኩሉ ግዜ ኢመርጀንሲ ክትከይድ ትኽእል ብጣዕሚ ፅብቕቲ እያ ኩሉ ሰብ እውን ዝቕበላ እያ ዋጋኣ ከዓ ሕሱር እዩ ብናቕፋስ ውሕድ እዩ እዚኣ ጌርካ ምስ ወፃኻ ፅብቕቲ እያ ማለት እዩ ዓድኻ ተዘናጊዕኻ ምስ ስድራ ቤትካ ተሓጒስካ ሓንጎልካ እውን ኩሉ ብጣዕሚ ዓድኻ በፂሕካ ምስ መፃኻ ብጣዕሚ እዩ ብዙሕ ነገራት ይደቒረልካ ብፍላይ ኣብዚ መንእሰያት ኣሕዋት ንጭነቕ ንሓስብ ዝተፈላለየ ነገራት ቁርብ ክብድ ብለና ዘሎ ኣብ ዓድና በፂሕና ክንመፅእ ኣለና ኣነ ኣብ ዓደይ በፂሐ ምስ መፃኹ ብጣዕሚ ብዙሕ ነገራት ሓንጎለይ ፎኪስለይ ናይ 15 ዓመት ኣፍተር 15 years ከይደ ማለት እዩ ደስ ኢልኒ ኩሉ ሓንጎለይ ኩሉ ተሓሳስባይ እውን ብጣዕሚ ጠቒምኒ ድብል ኤንወይ ከምዚ ክንገብር ኩልና ፅቡቕ ሓሳብ ይሕዋት ኩልና ብዝተፈላለየ መንገዲ ንዓድና ክንበፅሕ ኣለና ንኣብነት ብዙሓት ይዕሩኽተይ ወይ እውን ዝፈልጦም ኣለዉ ናብ ጎረባብቲ ሃገራት ንስድራ ቤቶም ንኩሉ ቤተሰቦም ገለመልታት ሒዞም ይኸዱ ንምንታይ ኣብ ዓድና ደይ ንኸይድ ወላ ሓንቲ ሻሂ ንሰትያ ወይ እውን ሓንቲ ዓብዪ ሓገዝ ኢና ንገብር ዘለና ኢንዳይሬክት ከዓ ንዓና እዩ ገንዘብ ከዓ ኣብኡ ተውፆስ ይሰርሕ ይፍቲ ዓዲ ኣብ መንግስቲ ናብ መንግስቲ ዘሽረፍክዎ ገንዘብ የብለይ ኣሽርፍ ኢሉ እውን ዘገድደን ወላ ሓደ የለን ናብ ድሌተይ ክንክበፅሕ ከዓ ዝሓተተና ኣይዲ ይኹን ፓስፖርት ይኹን ወላ ሓንቲ ኣይነበረን ንባፅዕ ትከይድ ትኽእል ንከረንክ ትከይድ ትኽእል ንመንደፈራኑ ኩሉን ከተማታት ዓበይቲ ንዓዲ ቀይሕ ይኹን ንሰንዓፍ ይኹን ንደቂ ኣምሓሮ ይኹን ንተሰነ ይኹን ንባሮንት ይኹን ንዓሰብ ይኹን ንክትከይድ ወላ ሓንቲ ዘሸግረካ ነገር የለን ኣብዚ ቦታ ናይ ልምዓት ተባሂሉ ዲጋታት ይኹን ካልእ ነገራት ዘሎ ክትበፅሑን ወላ ሓንቲ ዘገድድ ዘሸግረካ ነገር የለን ብጣዕሚ ፅፉፍ መንገዲ እዩ ኣው ኸይድካ ኩሉ ነገራት ርኢኻ ክትመፅእ ከለኻ ብጣዕሚ ፅቡቕ ይሕዋት ክንከይድ ኣለና ክንሓስበሉ ኣለና ኣብ ጎረባብቲ ነጥፍኦ ንስድራ ቤትና ይኹን ንጥዕና ወይ ንሕክምና ተኮይኑ ከነውፀም ፀገም የለን ንኽንዛወር ንዓና ኢልና ግን ኣብኡ ንገብሮ ካብ ብዙሕ ነገራት ኢና ምክንያቱ ወላታ መሬት ታ ከተማ እውን ወላ እውን ዓድታት ተበፃሕናዮ ብጣዕሚ ፅቡቕ ይሕዋት እዚ ኣብ ጎረባብቲ ሃገራት ንስድራ ቤትካ ኮለላ ኣቢልካ ንዓኻ እውን ኮለላ ኣቢልካ ከምቲ ትደልዮ እውን ሓጎስካ ይግበርካሉ ትመፅእ ይትረፍ ኣብ ዓድና ክንከይድ ኣለና ናብ ዓድና ጥራሕ ክንበፅሕ ኣለና ሆሊደይ ናብ ዓድና ጥራሕ ክኸውን ኣለዎ ኩሉ ነገር ኣለዎ ወይዘሩ ይኹኑ ድጎድለ ነገር የለን ይሕዋት ናብ ሃገርና ጥራሕ ክንገብሮ ኣለና ነዚ ክንሓስበሉ ኣለና ክንመኻኸረሉ እውን ኣለና ኤርትራውያን ይሕዋተይ ብጣዕሚ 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 እዚኣ ድኾነ ነገር ሲና ዓድና ክንገብሮ ኣለና ምክንያቱ ንሕና ብዕላማ ኢና ተሰዲድና ደለና ብዕላማ ስለተሰደድና ኩሉ ነገር ከዓ ንዓድና ክንሓስብ ኣለና ንሃገርና ክንሓስብ ኣለና ንህዝብና ክንሓስብ ኣለና ንመንግስትና ክንሓስብ ኣለና ንሰራዊትና ክንሓስብ ኣለና እዚ ኩሉ እዚ ዝተኣሳሰረ እዩ ውፅኢቱ ድማ ንሕጂ ዘይኮነ ንመጻኢ ክኸውን ኣብ ጎረባብቲ ትጠፍእ ሳንቲም ክትከውን ትኹን ክህልወና የብሉ መንእሰይ ብፍላይ እዚ ኣፀቢቕና ንሕሰበሉ ኩልና ከዓ ብመንእሰያት እዩ እዚ ኣብ ጎረባብትን ስድራ ቤትካ እንዳምፃኻ ወላ ሓንቲ ከምቲ ትድለውን ተሓጎስ የለን ኣለዉ ብዙሓት ዕሩኽተይ ሓቶም ከምዚ ጌርኩም ኣብ ጎረቤት ሃገር ትኸዱስ እንታይ ዝኽልክለኩም ነገር ስለ ዘሎ ትብሎሞ ብጣዕሚ እዮም ወላ ሓንቲ ሕጉሳት እውን ከም ዘይኮኑ እዮም ኣብ መወዳእታ ዝነግሩኻ እሞ ይሕዋት እዚኣ ክንሓስበሉ ኣለና ኩሉ ግዜ ናብ ዓድና ጥራሕ ክኸውን ኣለዎ ከም እንዳገበረና ክንከይድ ኣለና ረእይዋ እሞ ከተማ ኣስመራ ናይ ቀደምን ናይ ሕጅን ናይ ብዙሓት ህንፃታት ንመጻእ ከዓ እንታይ ክንስእላ ከም ዘለና ክንርኢ ኣለና ዓድና እውን ከምኡ እያ ክንገብራ ኢና ኩሉ ኣሕዋት ነዚ እንዳገበርና ክንከይድ
በብዘልናዮ ክንፅዕር ኣለና ኣጆና ኣጆኹም መጻኢና ብጣዕሚ ዓብን ተስፉውን እዩ ከምዚ እዞም ጽቡቕ ናይ ዓድና ዘይደልዩ መዋእሎም ኣብ ስደት ዝበለዩ ንኤርትራ ንኸይከይድ ሰብ ብዙሕ ነገራት እዮም ክገብሩ ትርእዮ ንኣብነት ሓደ ግዜ ኣብ ኣውቶቡስ ዘጋጠመኒ ብዛዕባ ንኤርትራ ብዙሕ ዘድልን ዘየድልን ተዛሪብኒ ክንደይ ዓመት ጌርካ ካብቲ ትኸይድ ኢልዮ ሕጂ ዳ 25 ዓመት ኮይኑ ኢልኒ እሞ ኣነ ትማል የምፅእ እዚ ትብሎ ዘለኻ ኩሉ ሓሶት ኢለ ኣብ ኣፉ ኣሕፊሮ ይኸይደ ማለት እዩ ስለዚ ዋላ ኩሎም ዝዛረብዎ እዞም ጽቡቕ ዘይፈትው ሓሶት ምዃኑ ከይድና ብዓይንና ርኢና ነግረኩም ኣለና በላ ሓንቲ ፀገም የለን ናብ ዝደለኻዮ ከተማ ክትከይድ ናብ ዝደለኻዮ እወ ከምቲ ዘለኻዮ ሃገር ኤውሮጳ ኹን ካልእ ክትከውን ኣይትኽእልን እያ ግን ካብተን ናይ ሃገራት ኣፍሪቃ ድሓሸት ሰላማዊ ይኹኑ ትፈርሖ ነገር የብልካ ትርዕዶ ነገር የብልካ ናብ ዝደለኻዮ በፂሕኻ ንክትመፅእ ዝኽልክለካ ወላ ሓደ የለን ዓድና ሰላም ጉድለታት ኩሉ ይኽእል እሱ ግን ዋላ ሓንቲ ከቢድ ነገራት የለን እሞ ኩሉ ግዜ ንዓድና ናብ ህዝብና ክንሓስብ ኣለና ከምኡ እንዳገበርና ክንከይድ መንእስያት ከምቶም ጀጋኑ ኣሕዋትና ከምኦም ከይድና ክንቀፅል ኣለና ኣጆና ንባራታዕ ንተባባዕ ንተሓጋገዝ ንመኻኸር ስለ ዓድና ንሕሰብ ዓድና ገጽና ኩሉ ግዜ ሓሳባትና ናብኡ ጥራሕ ክኾን ኣለዎ ዓወት ንሓፋሽ የቐኒየለይ